أنزل فيه القرآن هدى للناس وبينات من الهدى والفرقان. سلام الله عليكم ورحمته وبركاته. أهلا وسهلا ومرحبا بكم. ሓድሽ ትሕዝቶ ብዛዕባ ሁደን ሊናስ። ሎሚ ለይቲ መበል 23 ዘውግሕ ወርሒ ረመዳን ናይ 1444። ረቢ ንልምን ስብሓነሁ ወተዓላ ካብቶም ሌይለተል ቀድር ተሲኦም ደው ኢሎም ዝሰግዱ ኢማነን ወሕቲሳበን። ኣላሁመ ኣሚን። እምበኣር ክቡራት ሰማዕትና፣ ዝሓለፈ 22 ለይቲ ብዛዕባ ናይ መጽሓፍ ቁርኣን ከሪም ረቢ ዘውረዶ ብዝተፈላለየ ሸነኽ ተዘራሪብና። ወኢልና እኑ ረቢ ስብሓነሁ ወተዓላ ወርሒ ረመዳን ጾም ግዴታ ዝገበሮ ምእንተን ቁርኣን ከሪም ንኽነንብብ ኢሉ እዩ። ወይ ከዓ ምእንትን ነቲ ክቡር ቁርኣን ረቢ ዘውረዶ ከነመስግኖ ንክቡር ጎይታ በቲ ዝፈትዎ ኣምልኾት፣ እቲ ዝፈትዎ ኣምልኾት መሪጹ ብኡ ገይሩ ረቢ ስብሓነሁ ወተዓላ ኣዚዝና። ከምዚ ክንብል ከለና እንታይ እዩ ጥቕሙ? ረቢ ስብሓነሁ ወተዓላ ኣብ ቁርኣን ዘኪሩ፣ ለዓለኩም ተተቁን፣ ምእንትን ኣብ ልብኹም ፍርሒ ረቢ ከሕድረልኩም። እቲ ፍርሒ ረቢ ኸኣ እንታይ እዩ ጥቕሙ? ካብ ሕማቕ ነገር ይኽልክለካ፣ ናብቲ ረቢ ስብሓነሁ ወተዓላ ዝኣዘዘ ድማ ክትገብሮ የበራትዓካ። ወኢላ ዓብይ ሓደጋ፣ ዓብይ ጭንቂ፣ ዓብይ መቕጻዕቲ ይጽበየካ ኣሎ ማለት እዩ። ስለዚ ሰይድና መሓመድ ሰለላሁ ዐለይሂ ወሰለም ጸዊዖም ንክቡራት ደቂ መካ ኢልዎም፣ ኣነ ተኣዚዘ ኣለኹ ንዓኻትኩም ከጠንቅቕ፣ ዓብይ መቕጻዕቲ ይጽበየኩም ከም ዘሎ። ከምኡ እውን ዓብይ ድማኒ ዓወት፣ ዓብይ ድማ ብስራት ይጽበየኩም ከም ዘሎ እንተ ኣሚንኩም። እምበኣር እቲ ቀንዲ ካብቲ ሓዊ ጀሃነም ክንርሕቕ ናብ ጀና ንኽንቀርብ እዩ። ረቢ ስብሓነሁ ወተዓላ ይብል ኣብ ክቡር ቁርኣኑ፣ ፈመን ዙሕዚሐ ዐኒ ናር ወኡድኺለል ጀና ፈቀድ ፋዝ። ንሕና ከም መጠን ደቂ ኣዳም ካብ ጀና ወሪድና ናብ መሬት፣ ስፍራና ቀንዲ ጀና እዩ። እዚ ግን ኣብቲ ውድድር ምስ ኣተወ ሸይጣን ካብ ጀና ከርሕቖም ኢሉ ምስ ኣበለ፣ ረቢ ድማ ምስኡ ቃል ምስ ኣተወ፣ እምበኣር እቶም ናትካ ዝሰምዑኻ ንሓዊ ጀሃነም እዮም ምሳኻ ክጥሕሉ፣ እቶም ድማ ባሮት ናተይ ከኣ ክድሕኑ እዮም። ሕጂ ረቢ ስብሓነሁ ወተዓላ ምእንትን እቲ ባህርያቱ፣ እቲ መግለጽታቱ፣ እቲ ኣስማት ናቱ ኣብ ልብና ክሰፍር፣ ኣብ ልብና ክነብር ረቢ ስብሓነሁ ወተዓላ እዚ ዒባዳ እዚ ኣውሪድልና። ሎማዓንቲ ትሕዝቶና ብዛዕባ ከመይ ጌርና ንጎይታና ክነኽብር፣ ከመይ ጌርና ንጎይታና ክንፈቱ፣ ከመይ ጌርና ካብ ጎይታና ክንፈርሕ፣ ከመይ ጌርና ንጎይታና ሲ ሃይብኡን ግርምኡን ኣብ ልብና ሲ ፍዕለን ክህሉ። እዚ እዩ ሎማዓንቲ ትሕዝቶና። ለኣኑ እቲ ኩሉ ካብ ጉይ መዓል ክሳድ ምሓዝ እንድዩ፣ እቲ ኩሉ ዘረባ ዝዝረብ ዘሎ ምእንተ ንረቢ ስብሓነሁ ወተዓላ ኣምልኾቱ ንኽንህብ እዩ። ስለዚ ንረቢ ስብሓነሁ ወተዓላ ካኑ የድዑነና ረገበን ወረሀበን፣ እዚኣ እያ እታ ተድሊ ዘላ። እዛ ልቢ ድማ እንድሕር ነቒጻ መን እዩ ዘተስኣ? ከመይ ገይራ እያ ክትስእ? ከመይ ገይራ እያ ንረቢ ክተኽብር? ሰሓባ ኩፋር ነይሮም፣ ኣስሊሞም ኣውልያ ኣላህ ኮይኖም። ታቢዒን ድማኒ በቲ ረቢ ደሃቦም እስቲቃማ ወጣዓ ብዙሕ ከራማት ረቢ ስብሓነሁ ወተዓላ ሂብዎም። እቶም ድማኒ ካብ 1400 ኣትሒዝካ ንታሕቲ ኩሎ እስላማይ ብረቢ ዝኣመነ ረቢ ኣኽቢርዎ፣ ብረቢ ዘይኣመነ ድማ ረቢ ኣርሒቕዎ። ዓላ ኩሊ ሓል ኣነ ከንውሕ ኣይደሊነ፣ እዚ መእተዊ ናብቲ ትሕዝቶና ኣቲናዮ ዘለና። ብሽመይን ብሽምኩም ንሼክ መሓመድ ዓብደላ ዓዲመዮ ኣለኹ። ኣብዚ ትሕዝቶ እዚ ከብርሃልና ኢንሻኣላህ ተዓላ። ፈኣህለን ወሳህለን ይብል። መርሓባ። ሼክ መሓመድ፣ ሓያኩሙላህ። ቀኒና ክንዛረብ ብዛዕባ ናይ ተቕዋ፣ ናይ ስያም፣ ናይ ቁርኣን ከሪም ዝተፈላለየ ከመይ ከም ምዃኑ፣ ኩሉ እዚ ኣብ ምንታይ ክንበጽሕ ደሊና? ኣብቲ ፍርሒ ረቢ። ሕቶ ናተይ፣ መን እዩ ጎይታና? بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على نبينا محمد وعلى آله وصحبه أجمعين. ኣብ ተፈላለየ ኩርናዓት ዓለም ዘለኹም ኣሕዋትን ኣሓትን፣ ሰላሙላሂ ዓለይኩም ወረሕመቱሁ ወበረካቱሁ። ብዛዕባ ናይዚ ጉዳይ ናይ ሎማዓንቲ ወይ ናይዚ ሕቶ ሓቲትካዮ ዘለኻ ብጣዕሚ ከቢድ ሕቶ እዩ፣ ክቡር ሕቶ እዩ፣ ኣድላዪ ሕቶ እዩ። መን እዩ ረብል ዓለሚን ስብሓነሁ ወተዓላ? ረብል ዓለሚን ስብሓነሁ ወተዓላ ብዝተፈላለየ ጉዳይ ጌርና ክንጠቕሶ ንኽእል ማለት እዩ። ስብሓነሁ ወተዓላ በስማቱ ዲኻ ደሊኻ ግርማ ዘለዎ ኣስማት፣ በቲ ስፋት ናቱ ዲኻ ደሊኻ ዝለዓለ ስፋት፣ በቲ ተግባሩ ዲኻ ደሊኻ ዝበለጸን ዝኸበረን ዝዓዘዘን ተግባር፣ ብኹሉ ኩነታት ተሪኢኻዮ ረብል ዓለሚን እዚ እዩ ክንብሎ ንኽእል። ረብል ዓለሚን ነዚ ኩሉ ተፈጢሩ ዘሎ ዝፈጠረ፣ ረብል ዓለሚን ስብሓነሁ ወተዓላ ኩሉ ልቢ ጽፉፍ ዘለዎ ድፈትዎ፣ ናብኡ ዝቐርብ፣ ረብል ዓለሚን ስብሓነሁ ወተዓላ እቲ በዓል ግርማ፣ በዓል ዓቢ ክቡር ዝኾነ መቓም ዘለዎ ስብሓነሁ ወተዓላ እሱ እዩ ረብል ዓለሚን ንብለካ። ረብል ዓለሚን ንኽንፈልጥ ምእንታን እቲ ኣሰር ናቱ ክንርኢ ኣለና። እዚ ኩሉ ኣሰር ኣብዚ ኣዱንያ ንሪኦ ዘለና ኩሉ ኣሰር ናይ ረብል ዓለሚን እዩ። ረብል ዓለሚን እዩ ፈጢርዎ። ረብል ዓለሚን እዩ ዘመሓድሮ ዘሎ። ለይቲ ምስ መዓልቲ፣ ዓመታት፣ ኣዋርሕ፣ መዓልትታት፣ ሰዓታት፣ ደቃኢቅ፣ ኩሉ ረብል ዓለሚን እሱ እዩ ገይርዎ ዘሎ ማለት እዩ። ነዚ ክትርኢ ከለኻ ሽዑ መን ከም ምዃኑ ረብል ዓለሚን ትፈልጥ። መን ከም ምዃኑ ረብል ዓለሚን እንድሕር ፈሊጥካ ድማ ዝኣክል ክብሪ፣ ዝኣክል ዓዘማ ንረብል ዓለሚን ትህቦ ማለት እዩ። ኣብኡ እዚ ደረጃ እዚ እንድሕር በጺሕካ ድማ ብድሕሪኡ ኣብቲ መቃም፣ ኣብቲ ደረጃ ናይቶም ኣውልያ ኣላህ ስብሓነ ወተዓላ ናብኣቶም በጺሕካ ኣለኻ ማለት እዩ። ስለዚ እቶም ኣውልያ ዝበሃሉ ዘለዉ፣ ኣውልያ ኣላህ ክበሃሉ ከለዉ ብቐሊል ኣይኮኑን ኣብዚ ደረጃ እዚ በጺሖም ዘለዉ። ንረብል ዓለሚን መን ከም ምዃኑ ፈሊጦሞ፣ ረብል ዓለሚን ብኹሉ ኩነታት ገሊጽልና እዩ። ብክታብቲ ድዩ? ክታብቲ ውሪድልና እዩ፣ ብኡ ጌርና ፈሊጥናዮ ኢና ስብሓነ ወተዓላ። በቲ ዝፈጠሮ ድዩ? ብኡ ፈሊጥና ኣለና። በቲ ኣእምሮ ሂብና ዘሎ ድዩ? በቲ ኣእምሮ ሂብና ዘሎ ድማ ንረብል ዓለሚን ብሓቂ መን ከም ምዃኑ ፈሊጥና ኣለና። ስለዚ እቲ ኣእምሮኡ ጽፉፍ ጽሩይ ዝኾነ ንረብል ዓለሚን ቀጥታ ንረብል ዓለሚን ይፈልጦ እዩ። ናብ መንገዲ ረብል ዓለሚን ማኒ እንከሎ ብደይ ሕርብትብት ትኽ ኢሉ እዩ ዝኣቱ። ግን እቲ ሽግር ዘለዎ ኣብ ኣእምሮኡ፣ እቲ ኣብ ልቡ ሕርኽርኽ ዘለዎ፣ እዚ ሸንኮለል ክብል እዩ ዝሓልፎ ዕድሚኡ ክሳብ ዝመውት ማለት እዩ። ፈዚ እዩ ረብል ዓለሚን ክንብል ንኽእል ንኸውን። ጠብዓን እንድሕር ደሊኻ፣ ንሕና ከም እስላም መጠን ኣብዚ ቁርኣን ረብል ዓለሚን መን ከም ምዃኑ ገሊጽዎ እዩ። هو الله الذي لا إله إلا هو عالم الغيب والشهادة هو الرحمن الرحيم ኢልካ። ቀጺሉ ድማ እንታይ ኢልካ? هو الله الذي لا إله إلا هو። እሱ እዩ እቲ ሓደ ብሓቂ መግዛእቲ ዝግብኦ፣ ሽርካ ዘይብሉ፣ መቓጽጽቲ ዘይብሉ እሱ እዩ። هو الله الذي لا إله إلا هو الملك ኢልካ። ሕጂ ኣብ ኣስማቱ መን ከም ምዃኑ ኣልመሊክ፣ መሊክ ክብለካ ከሎ ድማኒ ብጠቕላላ መላኺ ማለት እዩ። ነዚ ኩሉ ተፈጢሩ ዘሎ ስኒ እሱ እዩ መላኺ እዩ ማለት እዩ። الملك المطلق، الملك القدوس፣ ቁድስያ ዘለዎ፣ العزيز، الجبار، المتكبر፣ ከምኡ እንዳልካ እዚ ኩሉ ኣስማቱን ሲፋቱን ረብል ዓለሚን ኣብ ቁርኣን ዘርዚርዎ ዘሎ ኩሉ መን ከም ምዃኑ ረብል ዓለሚን ዘርእየና ኣያት እዩ። ስለዚ እቲ ኣያት ኣብ ቁርኣን ዘሎ ብንጹር፣ ብጋህዲ፣ ብግልጺ እሱ ከም መን ከም ምዃኑ ገሊጽዎ እዩ ስብሓነሁ ወተዓላ። ኣብ ናይ ኣያቱ ኣልከውንያ ናይዚ ኣብዚ ተኣሽሙ እዚ ከባቢና ንሪኦ ዘለና ድማ እሱ ከም ምዃኑ፣ እዚ ፈጣሪ ከም ምዃኑ፣ ናይዚ ጉዳይ እዚ ፈጣሪ ከም ምዃኑ ድማ ምልክት ይህበና ኣሎ ማለት እዩ ንብለካ። ባረከላሁ ፊክ፣ ጀዛከላሁ ኸይር። ኣብኡ ከለኻ ብድምድሙ መን ከም ምዃኑ ክቡር ጎይታና ገሊጽካልና። ላኪን እቲ ወዲ ሰብ ጸቢቑ ምእንትን ጎይትኡ ክፈልጥ እንታይ ክመሃር ኣለዎ? እንታይ ክመሃር ኣለዎ? እንታይ ከጽንዕ ኣለዎ? እንታይ ከንብብ ኣለዎ? ጠብዓን ንሕና ዳኢመን እንታይ ኢና ንብል? ዝበዝሕ ሰብ ብሓቂ ብረብል ዓለሚን መን ከም ምዃኑ ኣይፈልጥን እዩ። እወ፣ ረብል ዓለሚን ከም ዘሎ፣ ፈጣሪ ከም ምዃኑ ዝጉታት ይፈልጥ እዩ። ግን እቲ ኣብቲ ካብ ረብል ዓለሚን ምፍራህ ዘብጽሕ፣ ንረብል ዓለሚን ምፍታው ዘብጽሕ፣ ፈቲኻ ናብ ረብል ዓለሚን ምቕራብ፣ እዚ ደረጃ እዚ ደይንበጽሖ ዘለና እንታይ እዩ ሽግርና ዘሎ? ብሓቂ ንረብል ዓለሚን ስለ ዘይንፈልጦ ስለ ዝኾነ። ሕራይ ከመይ ጌርና ክንፈልጥ ኢና ክንበሃል ኮለና፣ ረብል ዓለሚን ቀዳማይ ነገር ልኡኽ ሰዲድልና። ሰይድና መሓመድ ዓለይሂ ሰላቱ ወሰላም ነዚ ከብርሁልና እዮም። ሕጂ ኣብቲ ኣሓዲስ ነቢ ዓለይሂ ሰላቱ ወሰላም ንድሕር ኣስተውዒልና ክንደይ ግልጺ እዩ ዘሎ። ብኡ ጌርና ድማ ንረብል ዓለሚን ከም ምዃኑ ክንፈልጥ ንኽእል ኢና። ካልኣይ እዚ ኪታብ ኣውሪድልና ዘሎ፣ الكتاب المقدس، القرآن الكريم ኣውሪድልና ዘሎ ብሓቂ ጽቡቕ ጌርና ተቐሪእናዮ፣ ብሓቂ እቲ ማዕና ኣብኡ ዘሎ ንሕና ፈሊጥናዮ፣ ብሓቂ ኣብቲ ተኣሙል፣ ኣብቲ ትዕዝብቲ እንድሕር ኣቲና ጽቡቕ ጌርና፣ ረብል ዓለሚን መን ከም ምዃኑ ክንፈልጥ ኢና። እሱ ረብል ዓለሚን ኣብቲ ቁርኣን ሕጂ እቲ መንገዲ ናይ ረብል ዓለሚን ጉዳይ፣ ክብሪ ናይ ረብል ዓለሚን፣ ዓዘማ ናይ ረብል ዓለሚን ከመይ ከም ምዃኑ ኣብኡ ረብል ዓለሚን ገሊጽዎ እዩ። ንዕኡ ንሕና ተኸታቲልናዮ ብሓቂ መን ከም ምዃኑ ረብል ዓለሚን ክንፈልጥ ኢና። ብሓቂ ድማ እቲ መቃም ዝግብኦ ረብል ዓለሚን ክንህቦ። ስለዚ ረብል ዓለሚን ክወቕሰና ከሎ ኣብ ቁርኣን ነዞም ከምኡ ዓዘማ ናይ ረብል ዓለሚን ዘይህቡ ክወቕሶም ከሎ ሰለስተ ኣያት ዝተመሳሰለ ኣያት ረብል ዓለሚን ኣውሪዱ። ቀዳማይ ኢሉ ስብሓነሁ ወተዓላ፣ وما قدروا الله حق قدره إذ قالوا ما أنزل الله على بشر على بشر من شيء. من شيء። ሕጂ እዚ በዚ ድማ እዚ ዒታብ እዩ፣ እዚ ወቐሳ እዩ። ወቒስና ረብል ዓለሚን፣ ወቒሱ ነቲ ሰብ ወቒስዎ ማለት እዩ። ንሕና ክንብል ከለና ነቲ ሰብ ዘሎ ማለት እዩ። ካልኣይቲ ኣያ ድማ እንታይ ኢሉ? وما قدروا الله حق قدره إن الله لقوي عزيز። ያኒ መን ከም ምዃኑ ረብል ዓለሚን እቲ ዓዘማ፣ እቲ ቀድር፣ እቲ ክብሪ፣ መቃም ናይ ረብል ዓለሚን ስኒ ኣይሃብኩሞን። إن الله لقوي عزيز። ረብል ዓለሚን ሓያል እዩ ወዓዚዝ እዩ። መቃም ናቱ ዓቢ ላዕሊ ደረጃ እዩ። ኣብ ሳልሰይቲ ኣያ ድማ እንታይ ኢሉና? وما قدروا الله حق قدره والأرض جميعا قبضته يوم القيامة والسماوات مطويات بيمينه سبحانه وتعالى عما يشركون። ሕጂ ርኢኻ ኣብታ መጀመርታ إذ قالوا ما أنزل الله على بشر من شيء። ከምዚ ትብሉ ዘለኹም ስኒ መን ከም ምዃኑ ረብል ዓለሚን ትፈልጡ ዲኹም? ንዓኻትኩም ደይልእከልኩም ኣይሰደደን ትብሉ ዘለኹም። ኣብታ ካልኣይቲ ድማኒ ሓያል ከም ምዃኑ ድማ ኣራጊጹሎም። ኣብታ ሳልሰይቲ ድማኒ ከመይ ገይሩ ሓያል ከም ምዃኑ ድማ ገሊጹሎም። የውም ኣልቅያማ ክኸውን ከሎ እዚ መሬት ኩሉ ኣብ ኢዱ ዕሙኽ ከብለን እዩ። እንታይ እዚ መሬት ንሪኦ ዘለና እዚ ክንዲ ምንታይ ዝኸውን ረብል ዓለሚን ኣብታ ቀብደቱ ኣብኡ ክገብራ እዩ። والسماوات مطويات بيمينه። ሰማዋት ክበሃል ከሎ ሕጂ ቀሊል ኣይኮነን። ሸውዓተ ሰማይ እዩ ዘሎ። ኣብ መንጎ ሰማይን ሰማይን ናይ 500 ዓመት ኣካይዳ ዝቁፀር እዩ። ያኒ እቲ ሰማይ ስኒ ቀሊል ሰማይ ኣይኮነን። مع ذلك رب العالمين ኣብ የማኑ ስብሓነ ወተዓላ ዕሙኽ የብሎ ማለት እዩ። ሕጂ እዚ ኩሉ እዚ ንዑ ነዚ ትዕዝብቲ ዝገብር ሰብ ንረቢ ልዓለሚን መን ከም ምዃኑ ክፈልጥ እዩ። ረቢ ልዓለሚን ኣብ ቁርኣን እንታይ እዩ ዝብለና? ነዚ ኣብ ከባቢኹም ዘሎ ረእይዎ። ንሰማይ ዶ ሓንሳእ እብለካ፣ ንመሬት ድዩ ዝብለካ፣ ንጎቦት ድዩ ዝብለካ፣ እዚ ኣቑፅልቲ ዘሎ ድዩ፣ ባሕርታት ዘሎ ድዩ፣ ሩባታት ዘሎ ድዩ፣ ሑፃ ዘሎ፣ ሓመድ ዘሎ፣ እንታይ ናይ ኩሉ ረቢ ልዓለሚን ምልክት ይብልና። ምእንቲ ንዑ ርኢኹም ስኒ መን ከም ምዃንኩ ኣነ ፍለጡ። ፈሊጥኩም ድማኒ እቲ ዝግባእ መቃም ሃቡኒ ምእንትን ኣብቲ ዝለዓለ ደረጃ ክትበፅሑ ምእንታን። ስለዚ እዞም ኣውልያ ኣላህ ከምቲ ዓንቶይ ዝበልናዮ ነዚታት ምስ ፈለጡ ንረቢ ልዓለሚን መቃሙ ምስ ሃብዎ ንረቢ ልዓለሚን እቲ ዝግባእ ዒባዳ ምስ ኣካየደሉ ካብቲ ዝፀልኦ ጉዳይ ምስ ረሓቁ ኣውልያ ኣላህ ኮይኖም። ኣውልያ ኣላህ ያኒ ምስ ረቢ፣ ረቢ ዝፈትዎ ገብሩ፣ ረቢ ዝፀልኦ ይገድፉ፣ ረቢ ደይፈትዎ ኣይቀርቡን እዮም። ብዝያዳ ኸማን ካብቲ ረቢ ልዓለሚን ፍትዋት ናቱ ኣፀቢቖም ይወሳስኹ። ስለዚ ኣውልያ ኣላህ ኮይኖም። ስለዚ እንታይ ኢሉ ረቢ ልዓለሚን ስብሓነ ወተዓላ في الحديث القدسي من عادى لي وليا فقد آذنته بالحرب وما يزال عبدي يتقرب إلي وما تقرب إلي عبدي بأحب مما افترضته عليه وما يزال عبدي يتقرب إلي بالنوافل حتى أحبه فإذا أحببته كنت سمعه الذي يسمع به وبصره الذي يبصر به ويده التي يبطش بها ورجله التي يمشي بها إلى آخر الحديث. ሕጂ እንታይ እዩ ዝብለና ኣሎ? ብሓቂ ኣውልያ ክትኮኑ ንሕደሊኹም ስኒ ቀዳማይ ነገር እቲ ዝፈረድኩልኩም እቲ ግቡእ ግበርዎ ኢለ ዋጅብ ግበርዎ ዝበልኩኹም ንዑ ፈጽሙ። ንዑ ብድሕሪኡ ድማኒ ካብቲ ነዋፍል ልዕባዳት ኮነ ኢልኩም ትገብርዎ ድማኒ እሱ ኣብዚ ደረጃ እዚ ከብፅሓኩም እዩ። فكنت سمعه الذي يسمعه በጀካ ረቢ ልዓለሚን ዝፈትዎ ኣይሰምዕን እዩ። ረቢ ልዓለሚን ዘይፈትዎ ኣይሰምዕን እዩ። ዓይኑ ድማኒ ረቢ ልዓለሚን ዝፈትዎ ተለይ ኮይኑ ካልእ ኣይርእን እዩ። ኢዱ ድማኒ ብረቢ ልዓለሚን ዝኣዘዘ ኣትገብር፣ እግሩ ድማኒ ናብ ረቢ ልዓለሚን ዝኣዘዘ ትኸይድ። ከም ዝኣመሰለ ሰብ ክኸውን ከሎ ሕጂ እንታይ ይኸውን? ወሊ። እዚ ወሊ እዚ ሕጂ እንታይ ኮይኑ እዩ? እቲ ክብሪ ናይ ረቢ ልዓለሚን፣ እቲ ዓዘማ ናይ ረቢ ልዓለሚን ምስ ፈለጠ ኣብዚ ደረጃ እዚ ኸይዱ። ላኪን መቃም ናይ ረቢ ልዓለሚን ዘይፈልጥ ከም ድላዩ ብሸለልትነት ክሪኦ እዩ። እቲ ፈርዲ ረቢ ልዓለሚን ዝፈረዶ ኣብ ማዕስያ ከም ድላዩ ክእለኽ እዩ። እቲ ነዋፍል ልዕባዳት ድማኒ እንተ ገይርዎ ጨልቀፍ ጨልቀፍ ከብሎ እዩ። ስለዚ ከመይ ገይሩ ኣብ ደረጀት ልዊላያ ክበፅሕ እዩ? ኣብ ክበፅሕ ኣይክእልን እዩ። ስለዚ ዝብለካ ሲ ረቢ ልዓለሚን ኣብኡ እንከለኹ፣ ኣብኡ እንከሎ ኸሊቁ ኣብዚ ዱንያ ዝሓቢሉ ኣይገደፈናን። ረቢ ልዓለሚን ዝፈጠረና ኩሉ ኩነታት ንዓና ናብ ረቢ ልዓለሚን ዘብፅሓና ኩሉ ከፊትልና እዩ። ስብሓነ ወተዓላ። እወ። ሕጂ ኣብ መጨረሽታ ካብቲ ጉዳይ ዝበልናዮ ድማኒ እቶም ቅድሜና ዝነበሩ እንታይ ሽግር ከም ዝነበሮም፣ ከመይ ገይሮም ምስቶም ኣንብያ ናቶም ጉዳይ ከም ዘካይዱ ዝነበሩ፣ ሃል ይኣምኑ ድዮም ነይሮም፣ ይከፍሩ ድዮም ነይሮም፣ ተኣሚኖም ከ እንታይ ይረኽቡ ነይሮም፣ ተከፊሮም ከ እንታይ ይረኽቡ ነይሮም። ሽዕኡ እንታይ ይብለና? ድሕሪ ኩሉ ኣያ ተድሕር ኣስተውዒልካ፣ እዚ ምልክት ከም ምዃኑ ናይ ወሕዳንየት ኣላህ ዓዘ ወጀል፣ ናይ ዓዘመት ኣላህ ዓዘ ወጀል ከም ምዃኑ ኣብዚ የብለና። ሕጂ ኣብ ሱረት ሹዓራ እንድሕር ኣስተውዒልካ ኣብ ዝበዝሕ ኣያት ናታ እንታይ ይብለካ? إن في ذلك لآية، إن في ذلك لآية وما كان أكثرهم وما كان أكثرهم مؤمنين وإن ربك لهو العزيز الرحيم ይብለካ። ያኒ ብዝተፈላለየ ንምንታይ እዩ ናይ ቀውም ሙሳ ቅድም ይጠቕሰልካ፣ ዳሕራይ እቲ መጨረሽታ ኣበይ ከም ዝበፅሑ ነገረካ። ዳሕራይ እንታይ ይብለካ? إن في ذلك لآية። ኣብ ናይ ቀውም እብራሂም የምፃልካ إن في ذلك لآية። ናይ ዓድ፣ ናይ ተሙድ፣ ናይ ኩሎም መምፂኡ إن في ذلك لآية ይብለካ። ስለዚ እዚ ኩሉ እዚ እንታይ እዩ? መን ከም ምዃኑ ረቢ ልዓለሚን ፍለጡ፣ እቲ መቃም ናቱ ድማኒ ሓልዉ፣ ምእንትን ከምዚኦም ካይትኾኑ፣ ምእንትን ምስ ረቢ ልዓለሚን ኣብ ዝለዓለ ደረጃ ክትበፅሑ ይብለና ስብሓነሁ ወተዓላ። بارك الله فيك، بارك الله فيك ሼክ መሐመድ። ክቡራት ሰማዕትና፣ ድሕሪ ንእሽተይ መሰጋገሪ ክንምለሰኩም ኢና። ኣሪሕኩም ኣይትኺዱ። شهر رمضان الذي أنزل فيه القرآن هدى للناس وبينات من الهدى والفرقان. ነቢና ሰለላሁ ዐለይሂ ወሰለም ኣብ መወዳእታ ረመዳን 10 መዓልቲ ለይለቱል ቀድር ክረኽብዋ ተመንዮም፣ ብፍላይ ኣብተን ናይ ለይቲ ዊትር። ኢብን ዓባስ ረዲየላሁ ዐንሁ ነቢይና ሰለላሁ ዐለይሂ ወሰለም ከምዚ ኢሎም ይብል፣ ለይለቱል ቀድር ኣብ መወዳእታ 10 መዓልትታት ረመዳን ድለይዋ። ብፍላይ ድማ ኣብ 25፣ ኣብ 27፣ ኣብ 29 ትኸውን እያ ኢሎም። ኣብ መበል 26 መዓልቲ ጸሓይ ምስ ዓረበት፣ መበል 27 ምስ ኣተወ፣ ለይለቱል ቀድር ትኾኖ ናይ ተስፋ ለይቲ እያ። ስለዚኦም ድማ ነቢይና ሰለላሁ ዐለይሂ ወሰለም ኣንስቶምን ምስኦም ዘለዉ ሰባትን ኣኪቦም ክሳብ ስሑር ዝኸውን ይሰግዱ ነይሮም። ዑመርን ሑዘይፋን ረዲየላሁ ዐንሁማ ኣብ መበል 27 መዓልቲ ምዃና ኣይጠራጠሩን እዮም ነይሮም። ኣቢ ቢን ከዓብ ረዲየላሁ ዐንሁ ኣብ 27 ከም ዝኾነት ይምሕል ነይሩ። ኣብ መወዳእታ ረመዳን 10 መዓልትታት ኩሉ ኣስላማይ ክጽዕር ኣለዎ። ኣብ መበል 27 ብርቱዕ ቃልስን ጻዕርን የድልየካ። ኣብ ዝሓለፉ ኣዋርሕ ለይትታት ተቕሲር ዝገበረ፣ እዚ ዝተባረኸ ለይቲ ንዝሓለፈካ ዕድላት ዘስተኻኽል እዩ። በቲ ሰፊሕ ራሕመቱ ካብ 1000 ኣዋርሕ ትበልጽ ዝኾነት ለይቲ ኣላህ ይወፍቐና። ኣላህ ስብሓን ወተዓላ ከምዚ ይብል። بسم الله الرحمن الرحيم. إنا أنزلناه في ليلة القدر. وما أدراك ما ليلة القدر. ليلة القدر خير من 1000 شهر. تنزل الملائكة والروح فيها بإذن ربهم من كل أمر. سلام هي حتى مطلع الفجر. እቶም ድጾሙሲ ኣብ ክንደይ ይምቀሉ? ረመዳን ክኸውን ከሎ እዛ መስጊድ ምልእ ትብል። እንታይ ጠቕምታት ኣለዎ ካብ ጾም? እቲ ረቢ ስብሓነ ወተዓላ ጾም ፈርዲ ዝገበሮስ እንታይ ሕክማ ኣለዎ? እቲ ሙንከራት እከይ ዝኾነ ተግባራት ክትገድፍ ኣለካ። ነቢ ስ ሰለም ወሲዎም ንሸባብ እቶም መናእሰይ ተመርዓው ኢሎም፣ ድሕር ደይከኣልኩም ከጽሙ፣ እሱ እቲ ሻህዋ ናኩም የብል እዩ። እቲ ልቢ ቅሳነት ይረክብ። ገሊኦም ሕጂ ወላሂ እዛ ወርሒ ረመዳን ሃሩር ስለ ዝኾነት ኣነ ገይሸ እሞኒ ከፍጥር ዳሕራይ ክቐድዮ እየ ዝብል፣ እዚ ዑዝሪ የብሉን። እዚ ጾም እዚ ጾም ናይ እስላም እዩ። ወርሒ ረመዳን ዘርከበ ክጸውም ኣለዎ። شهر رمضان الذي أنزل فيه القرآن هدى للناس وبينات من الهدى والفرقان. ሰላም ዓለይኩም ወረሕመቱላሂ ወበረካቱ። ክቡራት ሰማዕትና ተመሊስናኩም ኣለና። ሼክ መሓመድ ጀዛኩሙላህ ኸይር፣ ትገልጹና ኣለኹም፣ እቲ ዓዘማ ናይ ክቡር ጎይታና መን ብምዃኑ። ኣብ ገለ ገለ ሓዲስ፣ ኣብ ገለ ገለ ኣያት፣ ንሰምዕ እን ኣየተል ኩርሲ እታ ዝበለጸት ኣያ እያ ኣብ ኪታቢላህ። እሳ ኸኣ ብዙሕ ትርጉም፣ ብዙሕ ባህርያትን መግለጽታትን ናይ ክቡር ጎይታና ሒዛ ትርከብ። በጃኹም ብኽብረትኩም ፈስሩልና። بسم الله الرحمن الرحيم. ኣብ ተፍሲር እኳ ክንዲ ምንታይ፣ ላኪን እቲ ዝግድሸና ኣብዚ ተኣሽሙ ብዛ ኣያተል ኩርሲ፣ ያኒ ንዑ ትንክፍ ትንክፍ ከነብሎ ኢና፣ ሊኣኑ ኣያተል ኩርሲ ኣወላን ያሬት ትቐርኣልና። እወ፣ ንኽትፍሰር ኣያተል ኩርሲ፣ ያኒ ዓቢ መቃም ከድልያ እዩ፣ ወዳሕራይ ነዊሕ ግዜ ከድልያ እዩ። ላኪን እቲ ንዓና ዝግድሸና ካብኡ ክንወስድ ኢና ማለት እዩ። أعوذ بالله من الشيطان الرجيم. الله لا إله إلا هو الحي القيوم. لا تأخذه سنة ولا نوم. له ما في السماوات وما في الأرض. من ذا الذي يشفع عنده إلا بإذنه. يعلم ما بين أيديهم وما خلفهم ولا يحيطون بشيء من علمه إلا بما شاء. وسع كرسيه السماوات والأرض ولا يؤوده حفظهما وهو العلي العظيم. ሰይድና ኡበይ ብኑ ከዕብ ረዲየላሁ ዓንሁ፣ ሰይድና ሙሓመድ ዓለይሂ ሰላቱ ወሰላም፣ ኣዩ ኣየ፣ እንታይ ኢሎም ሓቲቶም? أي آية أعظم في كتاب الله ኢሎም ሓቲቶሞ። ማለትሲ፣ ዝኸበረት ኣያ ኣብ ቁርኣን ደላስ እንታይ እያ ኢሎም ሓቲቶሞ። ሕጂ መጀመርታ ሰይድና ኡበይ ቁርብተይ፣ ያኒ፣ ሰጋእ ኢሎም። ግን ከም ብሓድሽ ደጊሞምሉ፣ ኡበይ ብኑ ከዕብ ድማ ረዲየላሁ ዓንሁ እንታይ ኢሎ መሊሱ? الله لا إله إلا هو الحي القيوم ኢሉ መሊሱ። ሰይድና መሓመድ ዓለይሂ ሰላቱ ወሰላም ድማኒ ብኢዶም ገይሮም ናብዚ ኣፍ ልቡ ብቃዕ ኣቢሎም እንታይ ኢሎሞ? ليهنك العلم أبا المنذر، ليهنك العلم، هنيئا لك. ያኒ ተዓላኻ ከምዚ ኢልካ ፈሊጥካ። ያኒ ረብል ዓለሚን ወፊቕዎ ንሰይድና ኡበይ ብኑ ከዕብ እዚ ዕልሚ እዚ ሒዙ ጸኒሑ ከምዚ ኢሉ ድማ ሰይድና መሓመድ ዓለይሂ ሰላቱ ወሰላም ማኒ ወዲሶሞ ማለት እዮም። الله لا إله إلا هو الحي القيوم. ኣላህ እቲ ዝለዓለ ሽም ናይ ረብል ዓለሚን፣ علم على الله جل وعلا፣ ብጀካ ረብል ዓለሚን ኣይስመይን እዩ በዚ ሽም እዚ። الله لا إله إلا هو፣ ብጀክኡ ኢላህ የለን ብሓቂ፣ ብጀክኡ ካልእ የለን ኢሉ መግለጺ ፍሉጥ እዩ። እዚ ናይ ተውሒድ ኣላህ ጀለ ወዓላ። الله لا إله إلا هو الحي. الحي፣ الحي ማለት ድማኒ ህይወት ዘለዎ። ምሉእ ህይወት። ምሉእ ህይወት። ደይመውት። እወ። الحي القيوم። القيوم ማለት ድማኒ ንኹሉ እዚ ተፈጢሩ ዘሎ ዘመሓድሮ፣ المدبر لهذه الأمور كلها. لأنه እዚ ኩሉ ብጠቕላላ ንሪኦ ዘለና፣ እዚ ናህና ጥራሕ ነዚ ንሪኦ ዘለና፣ ኣብዚ ከባቢና ጥራሕ ንሪኦ ዘለና፣ ረብል ዓለሚን ከም ደመሓድሮ ያኒ የረጋግጸልካ። لأنه ብጀካ ረብል ዓለሚን ማ ከመሓድሮ ኣይክእልን እዩ። ስለዚ እንታይ ኢልካ? الحي القيوم። እምበኣር፣ ጠይብ፣ እታ الحي ትብለላ እንታይ ዓይነት እያ? ከምታ ዝበልካያ ምልእቲ እንድያ? ጠይብ፣ ከመይ ጌርና ከነረጋግጽ ንኽእል? ኢልካ፣ لا تأخذه سنة ولا نوم። ኣላህ፣ ኣላህ። ንሕና ሕጂ ከም ደቂ ሰብ፣ እቲ ህይወት ናህና ጎደሎ ህይወት እዩ። ጎደሎ ህይወት ክብል ከለኹ ድማኒ ፍልይ ዝበለ ዕድመ ኣለና፣ ቀዳማይ። ካልኣይ ድማኒ ኣብ ምሉእ መዓልትና ድማኒ ኣሎ ንእሽተይ ዝኾነ ሞት ኣለና። እዚ ንእሽተይ ሞት ድማኒ ምድቃስ እዩ። لأنه ከምቲ ትፈልጥዎ እንታይ እዩ ዝብለካ? النوم الموتة الصغرى والموت النومة الكبرى። ስለዚ እንታይ ኢልካ? ምሽ ንምድቃስ ረብል ዓለሚን ክድቅስ ስብሓንሁ ወተዓላ፣ ወላ ኸማን ትኽስ ኣይብልን እዩ። ንምንታይ ተበልና? لأنه ትኽስ ምባል ወምድቃስ ካብ ጉድለት ዝነቐለ እዩ። ረቢ ልዓለሚን ድማ ብጭርሽ ጉድለት ዝበሃል የብሉን ስብሓንሁ ወተዓላ። 24 ሰዓት ሓዩ። እወ፣ ድቃስ የለ ወላ ገለ፣ ሊኣኑ ረቢ ልዓለሚን ኣየድልዮን እዩ። ያኒ ረቢ ልዓለሚን ኣብ ድኻም የብሉ፣ ወላ ጉድለት የብሉ፣ ወላ ሕምቀት የብሉ። ረቢ ልዓለሚን 100 ብ100 ምሉእ እዩ ስብሓንሁ ወተዓላ። ኣላህ። ስለዚ እንታይ ኢልካ? ኣላህ። الحي القيوم። ኣላህ። لا تأخذه سنة ولا نوم። ሲና እንታይ ማለት እዩ? ሲና ትኽስ ማለት እዩ። ትኽስ ምባል። ትኽስ ምባል ማለት እዩ። ንሕና ከም ተፈጥሮ ንሕና፣ እቲ ኣፈጣጥራና፣ ሕምቀት ኣለና ስለ ዝኾነ፣ ضعف ኣለና ስለ ዝኾነ፣ ትኽስ ንብል ንሕር ደኺምና፣ 24 ሰዓት ካይደቀስና ንሕር ኣቢልና ኣሕሊፍናዮ፣ ነብስና ኩሉ ሰውነትና ሮማዕ ይብል፣ ይደክም፣ ክንድቅስ ንደሊ። ግን ረቢ ልዓለሚን ስብሓን ወተዓላ ጉድለት የብሉን። ረቢ ልዓለሚን ሓያል እዩ። ረቢ ልዓለሚን ምሉእ እዩ። ረቢ ልዓለሚን፣ ያኒ ጉድለት ብጭርሽ የብሉን ስብሓን ወተዓላ። ስብሓን ወተዓላ። ስለዚ ኢልካ لا تأخذه سنة ولا نوم له ما في السماوات وما في الأرض። ኣላህ። ኩሉ ኣብ ሰማይ መሬት ዘሎ ናቱ እዩ ስብሓን ወተዓላ። ስብሓን ወተዓላ። هو الملك። ኣላህ፣ እዚ ኩሉ ጎቦታት ናቱ እዩ። ኩሉ፣ ኩሉ። ሊኣኑ ስብሓን ወተዓላ እሱ እዩ ፈጢርዎ። እዚ ኩሉ መሬት ዘሎ እንስሳታት፣ ኩሉ፣ ኩሉ። እንታይ እሞ፣ እንታይ ኢልካ ኢኻ ትፈቅድ? እንታይ ኢልካ ኢኻ ትገድፍ? ኩሉ ናቱ እዩ። ኩሉ ብጠቕላላ له ما في السماوات وما في الأرض። ንሱ እዩ ኸሊቕዎ። ሰማይን መሬትን ኸሊቑ፣ እቲ ኣብ ሰማይን መሬትን ዘሎ ከማን እሱ ኸሊቕዎ ወምልኩ እዩ ስብሓንሁ ንፈልጦን ወተዓላ። ዘይንፈልጦን። ንፈልጦን ዘይንፈልጦን። ወዘይንፈልጦ ይምክን ካብ ንፈልጦ ይበዝሕ። ይበዝሕ ይኸውን እዩ። ናም። له ما في السماوات ومن في الأرض من ذا الذي يشفع عنده إلا بإذنه። ያ ሰላም። ሕጂ እዚ ሙልኩ ካብ ኮነ፣ መላኪኡ ካብ ኮነ፣ ኣብ የውም ልቅያማ ናይ ሸፋዓ ጉዳይ ማለት ሲ ንሓደ ሰብ ከይድካ ክተብለሉ፣ ውሕስነት። ውሕስነት ክትገብረሉ፣ እዚ መሓሮ፣ እዚ ንጀና እትዎ ንክትብል ስኒ መን እዩ ምፅእ ኢሉ ከምኡ ክገብር ዝኽእል? ብጀካ ብፍቓድ ረቢ ልዓለሚን ስብሓን ወተዓላ። ያኑ፣ ሕጂ ዘረባ እዚ ኩሉ ኣብ ሙልኪ ናይ ረቢ ልዓለሚን ካብ ኮነ፣ በጀካ ብፍቓዱ ተደይኮይኑ ብኻልእ ብጭርሽ ክኾነ ይከ። من ذا الذي يشفع عنده إلا بإذنه። እዚ ከዓ እቲ ዓብዪ ክብረት ረቢ ስለ ዘለዎ፣ ወኩሎም ድማ ባሮት ናይ ረቢ ስለ ዝኾኑ፣ ተሃዊኹ ወይ ደፊሩ ኣብ ቅድሚ ረቢ ደው ክብል ብደይ ፍቓድሲ ኣይክእልን እዩ ማለት እዩ። ኣይከኣልን እዩ። ኣይከኣልን። ወዳሕራይ ድማ እንታይ ኣሎ ምስለካ? ሕጂ ንሕና ከምዚ ኢልና ክንዛረብ ከለና፣ ከይዱ ሸፋዓ ክገብር ደልዩ ወይ ገለ ክበሃል ከሎ፣ ከምዚ ቀሊል ኮይኑ እዩ ዝስምዓካ። ላኪን ኣብ ቅድሚ ረቢ ልዓለሚን ጠጠው ኢልካ ንክትዛረብ ብገዛእ ርእሱ፣ ያኒ ከቢድ ነገር እዩ፣ ቀሊል ኣይኮነን። እወ፣ እወ። እንድሕር ኣብዚ ዱንያ እዚ ናብ ሓደ ንጉስ ከድካ ጠጠው ኢልካ ክትዛረብ፣ እንድሕር ነብስኻ ኩሉ ይተኣሳሰር ኮይኑ፣ ኣበይ ከም ትኣቱ ጠፍኣካ ኮይኑ፣ ኣብ ቅድሚ ረቢ ልዓለሚን ጠጠው ክትብል ከለኻ ደኣ እንታይ ኢኻ ክትገብር ኢኻ? እወ። ስብሓንሁ ወተዓላ። ስለዚ ገሊኡ ሰብ እንታይ ይብለካ? ምሽ ይበኣሱ፣ ሓደ ንሓደ ምሽ ይብድሎ፣ ደሓን ኣብ ቅድሚ ረቢ ልዓለሚን ንራኸብ ይብሎ። ያ ኣላህ። እታ ኣብ ቅድሚ ረቢ ልዓለሚን ጠጠው ምባል ብቐሊል ገይሩ ስለ ዝወስዳ። ያ ኣላህ። ብገዛእ ርእሱ ኣብ ቅድሚ ረቢ ልዓለሚን ጠጠው ምባል ቀሊል ኣይኮነን። ዓብዪ ከቢድ። ሊኣኑ ምስ መን ኢኻ ክትዛረብ ሕጂ? ምስ መን ኢኻ ክትብል፣ ክትካታዕ ደሊኻ ዘለኻ? ምስ ረቢ ልዓለሚን እዩ። ነዚ ኩሉ ኣዱንያ ኩሉ፣ ኩሉ ኩነታት ባዕሉ ዝፈጠሮ ስብሓን ወተዓላ ኣብ ቅድሚኡ ጠጠው ኢልካ ክትዛረብ ማለት እዩ። ስለዚ ኣብ ቅድሚ ረቢ ልዓለሚን ጠጠው ኢልካ ንክትዛረብ ቅድም ፍቓድ ክትወስድ ኣለካ። ንዓ፣ ኻላስ ንዓኻ ፈትየልካ ኣለኹ፣ ሸፋዓ ክትገብር እብለካ። ጠብዓን ኣብዚ ኣያት ኣይተዘከረትን፣ ነቲ ሸፋዓ ክትገብረሉ ደሊኻ ድማኒ፣ ንዕኡ ድማኒ ረቢ ልዓለሚን ፈትዩ ኻላስ ይቕበሎ እዚ ነገር። እዘን ክልተ እዘን ነገር እዚአን ሕዲ ኣለዋ ኮይነን ሸፋዓ የለን። ቀዳማይ ነገር ነቲ ሸፋዓ ውሕስነት ዝገብር ንዕኡ ፍቓደኛ ኸውን፣ ነቲ ዝግበረሉ ውሕስነት ድማኒ ረቢ ልዓለሚን ይፈትወሉ ውሕስነት ክግበረሉ፣ ሽዑ እዚ ሸፋዓ የለን። ስለዚ እንታይ ኢልዎ? ሙልኩ ስለ ዝኾነ ኢልካ፣ من ذا الذي يشفع عنده إلا بإذنه። መን እዩ ተዳፊሩ ኣብ ቅድሚ ረቢ ልዓለሚን ጠጠው ኢሉ ሸፋዓ ክገብር ዝኽእል? ብጀካ ብፍቓድ ረቢ ልዓለሚን ወሪዳ ናቱ። ስብሓነሁ ወተዓላ። ነዓም። نعم، إلا من ارتضى ولا يشفعون نعم، من ذا الذي يشفع عنده إلا بإذنه يعلم ما بين أيديهم وما خلفهم። ውሽጢ ውሻጠኻ ረቢ ልዓለሚን ፈልጦ እዩ። ምሽ ናይ ተዛረብካዮ፣ ተዛረብካዮ፣ ኣብ ልብኻ ዘሎ፣ ቀስ ኢልካ ተዛረብካዮ፣ ድሓሰብካዮ፣ ብሕጂ ትገብሮ ኩሉ ረብል ዓለሚን ይፈልጦ እዩ ስብሓነ ወተዓላ። ገሊኡ ሰብ ገርሞ ከመይ ገይሩ ንዝመፅእ ደፍለ፣ ዋ፣ ረብል ዓለሚን እንድዩ። ኣላሁ ጀለ ወዓላ ዓላ ኩል ሸይን ቀዲር። እቲ ቁድራ ናቱ ምዚ ሕማቕ ቁድራ ናቱ ክቃረን የብሉን። ቁድራ ንሕና። እወ፣ ንሕና እታ ክእለትና ውስንቲ እያ። ላኪን ክእለት ናይ ረብል ዓለሚን ደረት የብሉን። ሰፊሕን ገፊሕን እዩ። ስለዚ እንታይ ኢልካ? يعلم ما بين أيديهم وما خلفهم። ቅድሚኦም ዘሎ፣ ብድሕሪኦም ዘሎ፣ ውሽጢ ውሻጦም፣ يعلم السر وأخفى። ገና ምስጢር ኣብ ልብኻ እንድሕር ኣለካ ኮይኑ፣ ንዑ ፈሊጡ ስኒ፣ ካብኡ ዝተሓበአ ከማን ፈልጦ። ከመይ ገይሩ ተበልካ፣ ገና እቲ ምስጢር ከይሓዝካ ከለኻ፣ ገና ከይሓዝካዮ ከለኻ፣ ረብል ዓለሚን ፈሊጥዎ ኣሎ። ስብሓነሁ ወተዓላ። ስለዚ ኢልካ፣ يعلم ما بين أيديهم وما خلفهم ولا يحيطون بشيء من علمه إلا بما شاء። ካብቲ ፍልጠት ረብል ዓለሚን በጀካ ኣፍቂድልና ዝሃበና ተደይ ኮይኑ ንፈልጦ ነገር የብልና ንሕና። ስለዚ እንታይ ኢልካ ኣብ ካልእ ኣያ ኢልካ፣ علم الإنسان ما لم يعلم። ሱብሓነላህ። ሕጂ እቲ ፍልጠት፣ ሕጂ ገሊኡ ሰብ እንታይ ይምሰላ ይኮን፣ ብሓንጎሉ ብብልሒ ናቱ ዝፈለጠ እዩ ዝመስሎ። እቲ ትፈልጦ ዘለኻ ረብል ዓለሚን ስለ ዘፍቀደልካ ክትፈልጥ እምበሪ፣ እቲ ፈሊጥካዮ ዘለኻ ድማ ጭላፍ እዩ፣ ውሑድ እዩ። ብዙሕ ደሓዝካ وما أوتيتم من العلم وما أوتيتم من العلم إلا قليلا። ስለዚ ኣብታ፣ ያኒ፣ ብርኽቲ ዝኾነት ሪሕላ ናይ ሰይድና ሙሳ ዓለይሂ ሰላቱ ወሰላም፣ ናብ ኸድር ምስ ከደ፣ ጠብዓን እቲ ጉዳይ ትፈልጥዎ ኢኹም፣ ኣብ ሱረት ልካህፍ ዘሎ ምስ ተወደአ፣ ኣብ መጨረሽታ ኻላስ ክፈላለዩ ምስ ተቐራረቡ፣ ኣብቲ ገምገም ባሕሪ ጠጠው ኢሎም። ሕጂ ኢልዎ ኣልኸድር ዓለይሂ ሰላቱ ወሰላም ንሰይድና ሙሳ እንታይ ኢልዎ? ያ ሙሳ ኢልዎ፣ ፍልጠት ናተይን ፍልጠት ናትካን ስኒ ምስ ፍልጠት ናይ ረብል ዓለሚን ከምዛ ዑፍ ትሪኣ ዘለኻ፣ እዛ ጭሩ እዚኣ ትሪኣ ዘለኻ፣ ጨልቀፍ ኢላ ትወስዳ፣ ልክዕ ከምኣ ኢልዎ። ጨልቀፍ ኣቢላ ካብ ባሕሪ ትወስድ ማይ። እወ፣ ከይዳ ካብቲ ባሕሪ ምሽ ምዑግ ተብል ትወስድ፣ ልክዕ እዛ ሙዓጎ ናይ እዛ ዑፍ እዚኣ ልክዕ ክንድኣ እያ። ዕልሚ ናይ ረብል ዓለሚን ተኣሽሙ የብሉን፣ መወዳእታ የብሉን፣ ስብሓነሁ ወተዓላ። ስለዚ እቲ ሰብ፣ ያኒ፣ ዝለዓለ ደረጃ ሰብ ኣብ ዕልሚ ዝበጽሐ፣ ንዕኡ ክትሪኦ ኮንካ፣ ንዓና ደኣሉ ዝበልጸና ደሎ እምበረይ፣ ምስቲ ዕልሚ ናይ ረብል ዓለሚን ንሕር ረኣይካዮ፣ ወላ ሓንቲ ቁንጣር ይወሲዱ ደሎ። ስብሓንላህ። ወመስረጃ ናይዚ ድማ ተረኣኻ፣ ብድሕሪኡ ዝመፁ ዑለማእ ዝመፁ ካብቲ ዘይፈለጦ ብዝያዳ ፍልጠት ሒዞም ዝፀንሑ ክንፈልጥ ምእንተን፣ وما أوتيتم من العلم إلا قليلا። ስለዚ ኢልካ፣ يعلم ما بين أيديهم وما خلفهم ولا يحيطون بشيء من علمه إلا بما شاء። ብድልየቱ ስብሓነ ወተዓላ። وسع كرسيه السماوات والأرض። الكرسي، كرسي الإله سبحانه وتعالى. وسع كرسيه السماوات والأرض። እቲ፣ ያኒ፣ እዚኣ፣ ሕጂ እዚኣ ኣብ ገዛእ ርእሳ እዛ ኩርሲ፣ ወሲዓ ናይ ሰማይን ናይ መሬትን ዝኣክል ኩርሲ እዩ ክብለካ ከሎ፣ እዚ እንታይ እዩ ደርእየካ ዘሎ? عظمة الله سبحانه وتعالى። እዋ፣ ኩርሲ ማለት ከዓ موضع القدمين። እዋ። ናይ والعرش መቐመጢ سرير ናይ الملك። ክልተ እግሪ ረቢ ስብሓነ ወተዓላ። نعم። እዋ። سبحانه وتعالى። እዚ ኩርሲ እዚ እንድሕር እቲ ስፍሓቱ ክንዲ ሰማይን መሬትን እንድሕር ኮይኑ፣ ያኒ እንታይ እዩ ዘርእየካ? ጠብዓን ሰብ ሕጂ እንታይ እዩ ዘርኢ? እዋ፣ ክንዲ ዝኸውን ይብለካ። ንዑ ይትረኣይ። ነቲ ዝኸለቆ ረኣይ። እዋ። ነቲ፣ ያኒ፣ ገይርዎ ዘሎ ኣብዚ ደረጃ እዚ ኣብፂሕዎ ዘሎ ንዑ ረኣይ። ስለዚ ኢልካ፣ وسع كرسيه السماوات والأرض ولا يؤوده حفظهما وهو العلي العظيم። ولا يؤوده حفظهما። ኣይከብዶን እዩ። እወ፣ ኣየብሎን እዩ፣ ኣየሕምቆን እዩ። ኣየሕምቆን እዩ። ስብሓነሁ ወተዓላ ንሰማይን ንመሬትን ክሕልወን ክሓፍዘን ስብሓነሁ ወተዓላ። لا إله ወከምኡ ስለ ዝኾነ እዩ እምበረይ፣ እንድሕር ናይ ሃዋሁ እንድሕር ኮይኑ፣ ቀደም ሰማይን መሬትን ምጠፍአ ነይሩ፣ ኣይምጸንሐን ነይሩ ማለት እዩ። ጠብዓን እዚ ኣወል፣ ሕጂ ኣብ ናይ ጉዳይ ናይ ረብል ዓለሚን ኣብቲ ናይ ዓዘማን ኢና ዘለና። እንታይ ትዘኪርኒ መስለካ? ሰይድና መሓመድ ዓለይሂ ሰላቱ ወሰላም እንታይ ኢሎም? ሓደ ግዜ استأذنت ربي أن أحدث عن ملك من حملة العرش ኢልካ። لا إله إلا الله። ሓመለት ልዓርሽ ሸሞንተ እዮም። እዞም ሸሞንተ እዚኣቶም ዓርሺ ናይ ረብል ዓለሚን፣ ሰሪር ልሙልክ ናይ ረብል ዓለሚን ንዑ ይስከሙ። ويحمل عرش ربك فوقهم يومئذ ثمانية ኢልካ። ሕጂ ኢልካ ብዙሕ ኣይተዛረቡን ዓለይሂ ሰላቱ ወሰላም። ከምዚ እዩ፣ ከምዚ እዩ ኣይበሉን። ሓንቲ ቃል ሂቦምና ብኣኣ ገጢማ ኣኺላ። ኢልካ ما بين شحمة أذنه إلى منكبه مسيرة 500 عام። يا لطيف. እንታይ ዝኣምሰለ ተፈጥሮ ደኣ ኣሎ እዚ? لطيف. سبحان الله. እዚ ንበይኑ ይኮነን ነዛ ዓርሺ ክስከማ። እዚ ሓደ እዩ ካብ ሸሞንተ። እንታይ ዝኣመሰሉ መክሉቃት እዮም ማለት እዩ ስብሓን ወተዓላ። ስለዚ እዚ ዓዘመት ልመክሉቅ ክትሪኦ ከለኻ دل على عظمة الخالق سبحانه وتعالى بطريق الأولى لا شك። ስለዚ ኣላህ ስብሓን ወተዓላ እንታይ ኢና እሞ ንኽብል? ወላሂ ብሓቂ ንረብና ረብል ዓለሚን ስብሓን ወተዓላ ንፈልጦ ተንኸውንሲ፣ እቲ ሂብና ዘሎ መሳርሒ ንጥቀመሉ ተንኸውን ብሓቂ ኣብ ዝለዓለ ደረጃ ምስ ረብል ዓለሚን ምበጻሕና ነርና። ግን ሊልኣሰፍ ያዕኒ ንሕና ምስ መሬት፣ ምስ ሓመድ ክንተሓዋወስ ጥራሕ ኢና ንደሊ። ኣብዚታት ያዕኒ ቁሩብ ተይርሕቕ ኢልና ኮይና نسأل الله العفو والعافية። ተሪፋትካ ኣላ ሸኽ መሓመድ፣ وهو العلي العظيم። وهو العلي العظيم طبعا سبحان الله። العلي ዝለዓለ ማለት እዩ። مقام العلي وفعلا رب العالمين في العالي استوى على العرش سبحانه وتعالى። العلي العظيم ኣብ ናይ መቃሙ መቃሙ ላዕሊ እዩ። እቲ ቦትኡ ላዕሊ እዩ። ክብርያኡ ድማ ላዕሊ እዩ። ዓዘማ ናቱ ድማ ላዕሊ እዩ። وهو العلي العظيم። ስለዚ ኢሎም ዑለማ፣ እቲ ናይ العلو ናይ ልዕሊ ምስ ናይ ዓዘማ ዘራኸቦ እንታይ ኢልካ? لأنه رب العالمين سبحانه وتعالى በዚ ኩነታት እዚ ዓቢ ዓዘማ ስለ ዘለዎ ስብሓን ወተዓላ። ዳኢመን ሕጂ ሓታ ኣብዚ ኣረኣእያና ክንርኢ ኮይና እቲ ዓዘማ ዝወሃብ ሰብ ወይ ገለ ነገር ክንህብ ከሎ ላዕሊ፣ እንድሕር ላዕሊ ኮይኑ፣ ላዕሊ ሰዋእን ኣብ ቦትኡ ወላ ኣብቲ መቃም ናቱ እንድሕር ላዕሊ ኮይኑ እዚ ዓዘማ ኣለዎ ይበሃል። ومن باب أولى ولله المثل الأعلى رب العالمين سبحانه وتعالى ድማኒ العلي العظيم ቦትኡ ላዕሊ እዩ ስብሓን ወተዓላ። ወዓዘማ ናቱ ድማኒ ደረጃ ያዕኒ ዝቕየሰሉ የብሉን። ላዕሊ እዩ በጋባብ ያዕኒ ብደይ ምውሳን ስብሓነሁ ወተዓላ። ما شاء الله تبارك الله، زادكم الله علما وفضلا። ክቡር ሼኽና ሼኽ መሓመድ ዓብደላህ፣ እዛ ኣያ እዚኣ ዝቐራእካያ ብልጸት ገለ ዘለዋ እንተንቢብናያሲ እንታይ ብልጸት ንረክብ? ናይ ኣየት ልኩርሲ ዳ ማሻ ኣላህ መሊኡ። ጠብዓን ኣየት ልኩርሲ ሓንቲ ንሕና ክንጠቅስ ኢና፣ ብኡታት ይኣኽለና ኸውን ኢንሻ ኣላህ። ኣየት ልኩርሲ ንግሆ እንድሕር ቀሪእካያ ክሳብ ተምሲ ረብል ዓለሚን ይሓፍዘካ ካብ ነዘጋት ሸይጣን። እንድሕር ምሸት ቀሪእካያ ድማኒ ክሳብ ትወግሕ ረብል ዓለሚን ይሓፍዘካ በዛ ኣየት ልኩርሲ ማለት እዩ። ጀሚል። ማሻ ኣላህ። ያዕኒ ሸያጢን ኣይቀርቡኻን ማለት እዩ። ኣይቀርቡኻን እዮም። እወ። ጽቡቕ። ጠይብ፣ ክቡራት ሰማዕትና፣ ኣየት ልኩርሲ ተፈሲርልና፣ ብኣ እንሻ ኣላህ ክንሰርሕ ተስፋ ንገብር። ሕጂ ድማ ኣብ ምንታይ ክንሰጋገር ኢና? ኣብ ተፍሲር ናይ ኣልሓምዱሊላሂ ረብል ዓለሚን፣ ሱረት ኣልፋቲሓ። እዚኣ እውን ዑለማ ብኣ ክዛረቡ፣ ወካብ ትሕቲ ዓርሺ ከም ዝወረደት፣ ወብጣዕሚ ሰይድና መሓመድ ዓለይሂ ሰላቱ ወሰላም ከም ተሓጎሱ፣ ወፍዕለን እዚኣ ኣሰብዑ ልመሳኒ ከም ዝብልዋ፣ ግን ንሕና ነንብባ፣ ስብሓንላህ፣ ረቢ ኣዚዘና ክነንብባ 17 ግዜ ኣብ ሓደ መዓልቲ። ከመይ ዝኣምሰለት ሱራ እያ እዚኣ? ያኒ ኣየት ልኩርሲ ሕራይ ተኣዚዝና ከነንብባ ንግሆን ምሸትን። ላኪን ሱረት ኣልፋቲሓ፣ ስብሓንላህ፣ 17 ግዜ ነንብባ። ወዳሕራይ ድማ ኣይንመንዋን። ብፍጹም ኣይትምነውን። ከምኡ እውን መሻይኽና ከንብብዋ እንከለዉ ኣብ ሰላት ተራዊሕ ወይ ተሃጁድ፣ ስብሓንላህ፣ ትቕራእ እሞ፣ ኣልሓምዱሊላህ ረብል ዓለሚን፣ ኣራሕማን ራሒም፣ ኣይንመንወን። ስብሓንላህ፣ ኣይንርብርብን። ስብሓንላህ፣ ኣይንሃድምን። ደርፊ ተትኸውን ሰለስተ ሻዕ ተዝደግሙልና ምጸላእናያ ነርና። ስብሓንላህ፣ ያኒ ደርፊ ዝበለጸት ደርፊ፣ ኣነ ዝበለት ነሺድ እስላም ወላ በሎ፣ ሰለስተ ሻዕ እንድሕር ደጊሞምልካ ትጸልኣ። ኸላስ ይኣኽለና ትብል። ላኪን እዛ ኣየት፣ እዛ ሱረት ኣልፋቲሓ ሲ፣ ስብሓንላህ፣ እንታይ ምስጢር ኣለዋ እዩ። ስለዚ ሕልፍ ሕልፍ ኢልኩም ሸኽ መሓመድ ዓብደላ ክትፍስሩልና፣ ለኣኑ ኣብኡ ዓቢ ምስጢር ኣለዋ መስለኒ ኣነ ብል። ጀዛኩም ላሁ ኸይር። ጠብዓን ሱረት ኣልፋቲሓ፣ ያኒ ዑለማእ እንታይ ይብሉ? ኣሰብዕ ኣልመሳኒ ሱረት ኣልፋቲሓ እዮም ዝብሉ። ካልኣይ ሱረት ኣልፋቲሓ ዝተፈላለየ ሽም ኣለዋ። ሻፊያ ብልዋ። ኣልፋቲሓ፣ ኣሻፊያ፣ ኣልሓምድ፣ ከማን ራብዓይ ከማን ኣለዋ። ያኒ ዝተፈላለየ ሽም ኣለዋ። ስብሓንላህ። ሱረት ኣልፋቲሓ ካብተን ዝበለጸት ያኒ ሱራ ደላ ቁርኣን ኣልከሪም። ورب العالمين سبحانه وتعالى في الحديث القدسي እንታይ ይብለካ? قسمت الصلاة بيني وبين عبدي ولعبدي ما سأل، فإذا قال الحمد لله رب العالمين قال الله عز وجل حمدني عبدي. ያ ሰላም። ያኒ ማለት ሲ ኣልፋቲሓ ክንቀርእ ከለና ኣብ ሰላት ሲ ወከኣኑ ረብል ዓለሚን ምሳና ዝዛረብ ኣሎ። ኣልሓምዱሊላሂ ረብል ዓለሚን ምሽ ንብል፣ ረብል ዓለሚን እንታይ ኢሉ ምልሰልካ? ሓሚደኒ ዓብዲ። ኣላህ፣ ኣላህ። ኣልሓምዱሊላሂ ረብል ዓለሚን። ኣመስግንኒ ባርያ ናተይ ማለት ድዩ? እወ። ኣልሓምዱሊላህ ማለት ሙሉእ ምስጋና፣ ደረት ዘይብሉ ምስጋና ንረብል ዓለሚን ይኹን። ይኹን። ያ ሰላም። ረብል ዓለሚን ድማ ስብሓነ ወተዓላ ነዚ ኩሉ ኣልዓለሚን፣ ነዚ መክሉቅ ኩሉ ዘሎ ንዑ ዝኸለቀ ወንዓቶም በቲ ሽሻይ ናቱ ገይሩ ዘበሎም ዘዕበዮም ማለት እዩ። ስብሓነ ወተዓላ። ኣልሓምዱሊላሂ ረብል ዓለሚን። ኣራሕማን ራሒም። ኣራሕማን ራሒም ክብል ከሎ ድማኒ መጀደኒ ዓብዲ ኢሉ ይብል ስብሓነ ወተዓላ። ያኒ ኣራሕማን ራሒም ማለት በቲ ጽቡቕ ዝበለጸ ኣስማት ናይ ረብል ዓለሚን ብኡ ኢኻ ትጽውዖ ዘለኻ ንረብል ዓለሚን። ስለዚ እንታይ ኢልካ መጀደኒ ዓብዲ ማለት ወዲስኒ ባርያይ እዩ ዝብለካ ኣሎ። ኣራሕማን ራሒም፣ ክልቲኤን እዚኣተን ናይ ራሕማ ታእሹም መድሉላት ዘለወን እዩ። ምልክት ናይ ራሕማ እየን። ኣራሕማን ኣራሒም ራሕማ ዘለዎ ማለት እዩ። ስብሓነ ወተዓላ ርህራሄ። ስብሓነ ወተዓላ። እወ። ኣራሕማን ራሒም ማሊክ የውም ዲን። ማሊክ የውም ዲን ያኒ ወናኒ ናይ የውም ኣልቅያማ። ማሊክ ሙልኩ እዩ ስብሓነ ወተዓላ። ጠብዓን ከምኡ ክብል ከሎ ድማኒ ጠብዓን ብደይ ኣጠራጥር ናይ የውም ዲን፣ የውም ኣልኣኽር ወናይ ኣዱንያ መላኪ ከም ምዃኑ ድማ እዚ ብጠሪቅ ኣልኣውላ ማለት እዩ። ዳሕራይ ኢልካ ማሊክ የውም ዲን ኢያከ ናዕቡዱ ወኢያከ ነስተዒን። ሕጂ ዓደተን ኣብዚ ርኢኻ እስሉብ ናይ ቋንቋ ዓረብ እንታይ እዮም ዝብልዎ? እስሉብ ኣልሓስር። ላ ናዕቡዱ ኢላ ኢያክ ወላ ነስተዒኑ ኢላ ቢክ። ክንግዛእ ከለና በጀካኻ ንዓኻ ተደይ ኮይኑ ካሊእ የለን። እንድሕር ሓገዝ ክንሓትት ኮይና ድማ በጀካኻ የለን። ኢያከ ናዕቡዱ በጀካኻ የለን ስል፣ ኣብ ናይ ኢያከ ነስተዒን ድማ ሓገዝ ክንሓትት ከለና ኣብ ዝኾነ ኮይኑ ጉዳይ በጀካኻ ካባኻ ተደይ ኮይኑ ካልእ የለን እዩ ዝብለካ። ስለዚ ኣልዑለማ እንታይ ይብሉኻ ብዛዕባ ናይ ሱረት ኣልፋቲሓ ኢልካ፣ ኣብ ኩሉ ቁርኣን ደሎ ናይ ተውሒድ፣ ናይ ኣሕካም፣ ናይ ቀሰስ ኩሉ ረብል ዓለሚን ኣብ ሱረት ኣልፋቲሓ ጠቕሊልዎ። ዓጀባ። ኣሕፅር ኣቢሉ ስብሓነ ወተዓላ። ዓጀባ። ከምዚ እንታይ ምስለካ፣ ከምዚ ሙለኸስ። ጽማቕ። ናይ ቁርኣን ኩሉ ኣብ ሱረት ኣልፋቲሓ ገይርዎ ስብሓነ ወተዓላ። ስለዚ ኢያከ ናዕቡዱ ክብለካ ወኢያከ ነስተዒን፣ ንሕና ደኣልና ብቐሊል ቃል ጌርና ነብሎ ዘለና እምበሪ፣ እዚ ኩሉ ንሕና ንዛረብሉ ናይ ተውሒድ፣ ናይዚ ተወኩል ዓላ ላህ፣ ጠለብ ልዓውን ሚን ላህ፣ እዚ ኩሉ ኣዘርዚሮም ዝዛረቡ ዑለማ ሕጂ ኣብዘን ክልተ እዚኣተን ተኣሽሙ ቃላት ረብል ዓለሚን ኣብኣ ኣቢልዎን። ብሓፂር መንገዲ ኢያከ ናዕቡዱ ወኢያከ ነስተዒን። ስብሓንላህ። በጀካኻ ኣይንግዛእን ኢና፣ በጀካኻ ድማ ሓገዝ ኣይንሓትትን ኢና። ያ ሰላም። ኢያከ ናዕቡዱ ወኢያከ ነስተዒን፣ እህዲና ስራጠ ልሙስተቂም። መንገዲ፣ ትኽ ዝበለ መንገዲ፣ ናብ ጀና ዘእቱ መንገዲ፣ ናኡ ምርሓና፣ ሓብረና። ያ ሰላም። ሊኣኑ ናይ ፍልጠትካን ናይ ብልሕኻን ኣይኮነን። ረብል ዓለሚን ተሃዲካ እዩ። ስለዚ ኣብቲ ሓዲስ ልቁዱስ እንታይ ኢልካ? ፈስተህዱኒ ኣህዲኩም ኢልካ። እጥልቡ ሚኒ ልሂዳያ። ስለዚ ንሕና ኣልሓምዱሊላህ ከምዚ ዓንተወይ ዝበልካዮ ኣብ መዓልትን ለይትን ብዝወሓደ 17 ሻዕ እዛ ሱረት ኣልፋቲሓ ንቀርኣ። ስለዚ ንሕና ጠጠው ኢልና ኣብ ቅድሚ ረብል ዓለሚን ኣልፋቲሓ ክንቀርእ ከለና እንታይ ከም ንብል ኣለና ክንፈልጥ ኣለና። እህዲና ስራጠ ልሙስተቂም እንታይ እዩ? ጠይብ፣ እንታይ እዩ እህዲና ማለት? ስኡልካ ናይ መልሓስካ ድዩ? ወላ ይርዳእካ ኣሎ? እዎ ክርዳእኒ ኣለዎ። እኑ ኣነ መንገዲ ሓቂ ከድሕር ክሕዝ ደልየ፣ መንገዲ ረቢ ዝፈትዎ ክሕዝ ደልየ፣ በጀካ ረብል ዓለሚን ክመርሓኒ ካልእ ኣይክእልን እዩ። ስለዚ እንታይ ይብሎ? እህዲና ስራጠ ልሙስተቂም። መንገዲ ናይ ጀና፣ መንገዲ ናይ ኸይር፣ እቲ መንገዲ ትፈትዎ ናብኡ ሓብረና፣ ምርሓና። ማሻኣላህ። እህዲና ስራጠ ልሙስተቂም፣ ስራጠ ለዚነ ኣንዓምተ ዓለይህም፣ ነቶም ቅድሜና ዝነበሩ መንገድኻ ዝሓዙ፣ ልክዕ ከምኡ ኢንዓም ዝገበርካሎም፣ ኸይር ዝሃብካዮም፣ መንገዲ ዝመራሕካዮም፣ መንገዲ ዝሓበርካዮም፣ ንዓና ድማ ከምኣቶም ሓብረና። ሓብረና። ያ ሰላም። ስራጠ ለዚነ ኣንዓምተ ዓለይህም። ያ ሰላም። ንሳቶም እዚኦም ድማ ጠብዓን እቶም ሰዋእን ኣብቲ ናይቶም ኣሰሓባ ኮይኖም ሰይድና መሓመድ ዓለይሂ ሰላቱ ወሰላም፣ እቶም ኣንብያ፣ እቶም ኣትቅያ፣ እቶም ሳልሒን መንገዲ ረብል ዓለሚን ሒዞም እቲ ግቡኦም ዝፈጸሙ ከምኣቶም ድማ ረቢ ይግበረና ማለት እዩ። ስራጠ ለዚነ ኣንዓምተ ዓለይህም ምስ በለ ኣብኡ እንከለኹ ድማኒ ከምቶም ረብል ዓለሚን ዝተቆጣዓሎም ካይንኸውን፣ ከምቶም መንገዲ መሃላሉ መዲ ጠፍኡ ድማ ከምኣቶም ካይንኸውን። غير المغضوب عليهم ولا الضالين. ولا الضالين. غير المغضوب عليهم ورد في الآثار تلك غير المغضوب عليهم اليهود. لأنه يهود ፍልጠት ከለዎም ነቲ ፍልጠት ገዲፎም ብኻልእ ኸዱ ነይሮም። እዚኦም ረብል ዓለሚን ተቆጢዑሎም። ረብል ዓለሚን ካብኣቶም ተቆጢዑ ስብሓን ወተዓላ። ሊኣኑ ኣንጻር ናይቲ እቲ ኣሽሙ ናይቲ ፍልጠት ናቶም ስለ ዝኸዱ። እቶም ኣነሳራ ድማኒ ጽቡቕ መንገዲ ክኸዱሉ እዩ፣ ግን ፍልጠት የለን። ብዘይ ፍልጠት፣ ብድንቁርና ስቕ ኢሎም ናብ ድኣተው ብድንቁርና ተኾይኑ ድማኒ ባዕልኻ ነፍስኻ ዝመሃዝካላ ኢኻ ትከይድ ዘለኻ። ስለዚ ያ ረብ መንገዲ እዚኣቶምን መንገዲ እዚኣቶምን ከልክለና፣ ኣርሕቐና። ግን እቲ መንገዲ ናይቶም ኒዕማ ዘውረድካሎም፣ መንገዲ ዝሓበርካዮም ልክዕ ከምኣቶም ግበረና። ስለዚ ንሕና ኡመት ሙሓመድ ዓለይሂ ሰላቱ ወሰላም ኣልኡመ ልወሰጥ፣ ላ ምስዚኦም ኣይኮና ወላ ምስዚኦም ኮይና። ንሕና ፍልጠት ይመፀና እዩ፣ ንፈልጥ ኢና፣ ንዕለም ኢና፣ ንመሃር ኢና። በቲ ዝተምሃርናዮ ድማኒ መንገዲ ሒዝና ንኸይድ ኢና። ስለዚ እንታይ ኢልና? ስራጠ ለዚነ ኣንዓምተ ዓለይህም غير المغضوب عليهم ولا الضالين ኢልና። ያ ሰላም። መንገዲ ናይዚኦምን መንገዲ እዚኦም ካይንሕዝ ያ ረብ ካብኣቶም ኣርሕቐና። ስለዚ እንታይ ኢሎም ኻ፣ ኣዕተቅድ ባዕض ኣሰለፍ እንታይ ኢሎም? فمن كان عنده علم ولم يعمل به ففيه شبه من اليهود. ፍልጠት ዘለዎ ነቲ ፍልጠቱ ገዲፉ ብኻልእ ጥሒሱ ናብ ካልእ ዝኸይድ፣ ዓፍያ ሰላም። ነቶም ይሁድ መስል። እቲ ብዘይ ፍልጠት ዒባዳ ዘካይድ ድማኒ ነቶም ነሳራ ንዓቶም ይመስል ኢሎምና ማለት እዩ። ነስኣሉ ላህ العفو والعافية. ኣሚን። ክቡራት ሰማዕትና ብጣዕሚ ማሻኣላህ ተፈይድና። ያኒ እንሻኣላህ እቲ ኢማንና ሓፍ ኢሉ ክኸውን፣ እንሻኣላህ እቲ ባህርያትን መግለፅታትን ናይ ክቡር ጎይታና ቁሩብ ፈሊጥና ክንከውን ተስፋ ንገብር። ኣብዚኣ እንሻኣላህ ደው ክብል እየ። ብጣዕሚ የመስግነኩም ፅን ኢልኩም ዝሰማዕኩምኒ። ከምኡ እውን የመስግኖ ንሼኽና ሼኽ መሓመድ ዓብደላህ፣ ዝመሃረና ዘረድኣና ማለት እዩ። ስጋዕ ዝረኽበኩም ድሕሪ ፅባሕ እንሻኣላህ። أستودعكم الله الذي لا تضيع ودائعه. مع السلامة ብለኩም ሓውኩም ብርሃን ስዒድ። السلام عليكم ورحمة الله وبركاته. وعليكم.